ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰንበት 26 ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍለም። ኣብ ኣስመራ ቀጽሪ ኤክስፖ ክካየድ ዝቐነየ ሃገራዊ ፈስቲቫል ኤርትራ 2026 ብወግዒ ተዛዚሙ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 114 ተምሃሮ ብዝተፈላለየ ማዕርግ ኣመሪቑ። ማሕበር ኤርትራውያን ክኢላታት ስነ ምድርን ምህንድስናን ዕደና ዓመታዊ ዋዕላ ኣቃኒዑ። ውድብ ሕቡራት ሃገራት ኣብ ዳግመ ህንጸት ሃገሩ ኣበርክቶ ከዕዝዝ መንግስቲ ሶርያ ጸዊዑ። ዕጡቕ ጉጅለ ADF ኣብ ዲሞክራሲያዊት ሪፓብሊክ ኮንጎ ብዘካየዶ መጥቃዕቲ ልዕሊ 30 ሰባት ተቐቲሎም። ኣባል ሃገራት ውድብ ምትሕግጋዝ ሻንጋይ ኩሉ መዳያዊ ዝምድነአን ንምምዕባል ከም ዝሰርሓ ገሊጸን። ካብ 18 ሓምለ ጀሚሩ ኣብ ኣስመራ ክካየድ ዝቐነየ ሃገራዊ ፈስቲቫል ኤርትራ 2026 ሎሚ ኣማሲኡ ብወግዒ ተዛዚሙ ኣሎ። ነቲ መዛዘሚ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝጊሄር ከቕርበልና እዩ። ኣብ ኣስመራ ቀጽሪ ኤክስፖ ክካየድ ዝቐነየ ዓመታዊ ሃገራዊ ፈስቲቫል ኤርትራ 2026 ሎሚ 26 ሓምለ ብዝተኻየደ ወግዓዊ መዛዘሚ ስነ ስርዓት ተዓጽዩ። ኣብቲ ሚኒስተራትን ኣመሓደርቲ ዞባታትን ዝርከብዎም ላዕለዎት ሰበ ስልጣን መንግስትን ግንባርን ዝተሳተፍዎ መዕጸዊ ስነ ስርዓት፣ ኮሚሽነር ባህልን ስፖርትን ኣቦ መንበር ሃገራዊ ኣወሃዲ ሽማግለ በዓላትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ፈስቲቫል እቲ እወታዊ ሸነኹ ከም ኣገዳሲ ተመክሮ ተወሲዱ፣ ኣብ ስራሕ ዘሎ ንዕብየት ንጥፈቱ ክሓስብ፣ እቲ ንኡስ ዘሎ ከኣ ካብዚ ተመክሮ እዚ ተማሂሩ ደረጃ ምዕባሊኡ ከበርኽ እቲ ተኽእሎ ዓቢ ምዃኑ ከም ዘረጋግጽ ገሊጹ። ኣምባሳደር ዘመደ ስዒቡ፣ ዝተቐስመ ተመክሮ ዓቢ መምህር ምዃኑ ከይተዘንግዐ፣ መጻኢ መደባት ዝያዳ ክጽብቕን ውጽኢታዊ ክኸውንን ተወሳኺ ሓሳባትን መደባትን ኣገዳሲ ከም ዝኾነ ብምጥቃስ፣ ሃናጺ ርእይቶታት ኣብ እዋኑ ክርከብ ትጽቢት ከም ዝግበር ኣነጺሩ። ንሓፈሻዊ ዕላማን ትሕዝቶን ብዝምልከት ኣብ ዝቐረበ ኣጠቓላሊ ጸብጻብ፣ ኣብ ናይ ሎሚ ዓመት ፈስቲቫል 24 ምርኢታትን መደባትን ዘጠቓልል ንጥፈታት ብልዑል ጻዕርን ተገዳስነትን ከም ዝተሰላሰለ፣ ንዝነበረ ብልጫታትን ድኻማትን ዝምልከት ሃናጺ ርእይቶታትን ለበዋታትን ድማ ንዝምልከቶ ኣካል ከም ዝቐርብ ኣረዲኡ። ኣብ መወዳእታ፣ ኣብቲ ብስነ ጥበባዊ መሰናድኦ ዝማዕረገ ስነ ስርዓት ናይ ተሳታፍነትን ምስጋናን ምስክር ተዓዲሉ። ነዚ ካብ 18 ሓምለ ጀሚሩ ን9 መዓልታት ዝቐጸለ ሃገራዊ ፈስቲቫል ኣስታት ፍርቂ ሚልዮን ነጋድያን ከም ዝተዓዘብዎ ጸብጻብ ሃገራዊ ኣወሃዲ ሽማግለ በዓላት ሓቢሩ። ኣብዚ ብተሳትፎ ዞባታት፣ ሚኒስትርታትን ካልኦት ኣካላት መንግስትን ከምኡውን ሃገራውያን ማሕበራትን ናይ ግሊ ትካላትን ደሚቑ ዝቐነየ ሃገራዊ ምትእኽኻብ፣ ያታውን ዘመናውን ምርኢት ሙዚቃ፣ መነባብሮ ድኮና ኣባይትን ብሄራትና፣ ሕርሻውን ባሕራውን ጸጋታት ኤርትራ፣ ሰሚናራትን ሞያዊ ኣስተምህሮታትን፣ ባዛር፣ ስእላውን ንዋታውን ምርኢት፣ ስነ ጥበባዊ መደባት፣ ምርኢት ምህዞን ሰንዓን፣ ምርኢትን መሸጣን መጻሕፍቲ፣ ከምኡውን ደንበ ህጻናትን ካልእን ቀሪቡ። ናብ ካልእ ዜና ምስ እንሰግር፣ ኮሌጅ ሕክምናን ስነ ፍልጠት ጥዕናን ኦሮታ 114 ተምሃሮ ብዝተፈላለየ ማዕርግ ኣመሪቖም። ነቲ ትማሊ 25 ሓምለ ዝተኻየደ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ። ዳናይት ገብረ ህይወት ከተቕርቦ እያ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ንሓሙሻይ ግዜ ኣብ ዘካየዶ ስነ ስርዓት መመረቕታ፣ ብዝተፈላለየ ዓውድታት ከምህሮም ዝጸንሐ ኣስታት 60 ሚእታዊት ደቂ ኣንስትዮ ዝርከብኦም 114 ተምሃሮ ብዲግሪ ድሕረ ምረቓ፣ ቀዳማይ ዲግሪን ዲፕሎማን ኣመሪቑ። ተመረቕቲ 18 ብፍሉይ ክእለት ሕክምና ብናይ ድሕረ ምረቓ ዲግሪ፣ 61 ብቐዳማይ ዲግሪ፣ 35 ድማ ብዲፕሎማ እዮም ትምህርቶም ዛዚሞም። እቲ ዓውድታት ሕክምና ውሽጣዊ ሕማማት፣ ሓፈሻዊ ሕክምና፣ መጥባሕቲ፣ ራጅን ስእላዊ ቀረጻ ሕክምናን፣ ሕክምና ማህጸን፣ ጥንስን ሕርስን፣ ስነ ሕማም፣ ሕክምና ህጻናት፣ ስነ ፍልጠት ላቦራቶሪ፣ ሕክምናዊ ምድንዛዝ ማለት ኣነስቴዝያ፣ መወለዳን ሕክምናዊ ክንክን ዓበይቲ፣ ህጹጽ ክንክንን ረድኤትን ከምኡውን ሕክምና ዓይንን ስንን የጠቓልል። ናይ ክብሪ ዕድምቲ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ መንግስቲ ከም ኣብ ኩሉ ጽላታት ኣብ ጽላት ጥዕና ብዝገበሮ ገዚፍ ወፍሪ፣ ኣብ ዓቕሚ ሰብን መሳርሒታትን ብኡ መንጽር ድማ ኣብ ኩነታት ጥዕና ህዝብና ርኡይ ለውጢ ከም እተመዝገበ ብምሕባር፣ ሸቶታት ዘላቒ ልምዓት ንምስማር መርሓን ውጥንን ተዳልዩ ብዕቱብ ይስርሓሉ ከም ዘሎ ገሊጻ። ኩሉ ዜጋ መሰረታዊ ኣገልግሎት ጥዕና ክረክብ፣ ጥዕና ሓፋሽ ዝተማልአ ክኸውን፣ ብዓቢኡ ድማ ደረጅኡ ዝሓለወ ኣገልግሎት ጥዕና ክውን ንምግባር ሓያል ስራሕ ስለ ዘድሊ፣ ተመረቕቲ ፍልጠቶም ከስፍሑን ከዕምቑን፣ ልዕሊ ኩሉ ድማ ናይ ስራሕ ስነ ምግባር ክህልዎምን ሞያዊ ዓቕሞም ክብ ከብሉን ተማሕጺና። ዲን ናይቲ ኮሌጅ ዶክተር ጎይትኦም ሓጎስ ድማ፣ ምምዕባል ዓቕሚ ሰብ ሓደ ካብ ቀዳምነታት ሃገር ብምዃኑ፣ መንግስቲ ኤርትራ ቀጻልነትን ዓይነትን ዝወሃብ ትምህርቲ ንምውሓስ ልዑል ወፍሪ ብምግባር፣ ብዝርግሐኡን ደረጅኡን ምዕሩይ ሕክምናዊ ኣገልግሎት ንምርግጋጽ ኣገዳሲ ዕማም ኣብ ዘሰላስለሉ ዘሎ እዋን፣ ተመረቕቲ ውፉይ ሞያዊ ኣበርክቶ ከም ዝገብሩ ዘለዎ እምንቶ ልዑል ምዃኑ ኣነጺሩ። ወኪል ተመረቕቲ ብወገኑ፣ ዕለተ መመረቕታ ነቲ ህዝብን መንግስትን ልዑል ወፍሪ ብምግባር ዘሰከሞም ረዚን ሓላፍነት ስለ ዝውክል፣ ኣገልግሎት ጥዕና ሃገርና ናብቲ ዝድለ ደረጃ ንምብጻሕ እጃሞም ከም ዝገብሩ ኣረጋጊጹ። ኣብቲ ስነ ስርዓት ልዑል ነጥቢ ንዘመዝገቡ መዳልያን ወረቐት ምስክርን ተዓዲሉ። ኣብ መወዳእታ ተመረቕቲ ብዝቐሰምዎ ፍልጠትን ሞያን ንህዝቦም ብተወፋይነት ንምግልጋል ቃለ መሓላ ፈጺሞም። ማሕበር ኤርትራውያን ክኢላታት ስነ ምድርን ምህንድስናን ዕደናን ሞያዊ ውህደት ንህንጸት ሓባራዊ ክብርታት ኣብ ዕደና ብዝብል ቴማ ብ24 25 ሓምለ ኣብ ኣስመራ ዓመታዊ ዋዕላ ኣቃኒዑ። ኣቦ ወንበር ማሕበር ኣቶ ዳንኤል ወልደዮሃንስ ኣብ ዘስምዖ መኽፈቲ ቃል፣ እቲ ዋዕላ ዘላቒ ምዕባለ ጽላት ዕደና ኣብ ቴክኒካዊ ብሉጽነት ጥራይ ዘይኮነ፣ ኣብ ምትሕብባር፣ ምክፋል ፍልጠት፣ ሞያውነትን ሓባራዊ መብጽዓ ንሞያዊ ምዕባለን ከም ዝምርኮስ ብምዝኻር፣ ከም ዘዘኻኽር ሓቢሩ። ኣቶ ዳንኤል ወሲኹ፣ ቴማ ናይቲ ዋዕላ ንሓደ ካብ ተልእኾታት ማሕበሮም ዝኾነ ክኢላታት ስነ ምድርን ምህንድስናን ዕደናን ኣብ ሓደ መኣዲ ብምምጻእ፣ ሕድሕዳዊ ፍልጠትን ተመክሮን ንምልውዋጥ፣ ከምኡውን ሓላፍነታዊ ኣበርክቶም ኣብ ዘላቒ ምዕባለ ኢንዳስትሪ ዕደና ኤርትራ ንምርግጋጽ ዘንጸባርቕ ከም ዝኾነ ኣብሪሁ። ኣብቲ ዋዕላ፣ ገምጋም ኣከባብያዊ ጽልዋን ፕሮጀክትታት ልምዓትን፣ ሓፈሻዊ መብርሂ ብዛዕባ ትካል ምምስራሕ ኩባንያ ዕደና ቢሻ፣ ዘይምእኩልነት ምኽታም፣ ስትራቴጂካዊ መርሓ ጎደና ዕደና ኤርትራ፣ ገስጋስ ናይ ብርኪ ኩባንያ ዕደና ዛራ፣ ከምኡውን ሓፈሻዊ ኩነታት ኢንዳስትሪ ዕደና ኣብ ኤርትራ ኣብ ዝብልን ካልእን ዛዕባታት ዘተኮረ 14 መጽናዕታዊ ወረቓቕቲ ቀሪቡን ተዘትዩሉን። ብዘይካዚ፣ ኣብ ተራ ሞያውያን ዕደና ኣብ ምምሕያሽ ህዝባዊ ንቕሓት፣ ከምኡውን ኣብ ትጽቢትን ብድሆታትን ሰብ ሰርሖ ብልሒ ኣብ ዕደና ሓባራዊ ዘተ ተኻይዱ። ማሕበር ኤርትራውያን ክኢላታት ስነ ምድርን ምህንድስናን ዕደናን ኣብ ወርሒ ታሕሳስ 2019 ዝተመስረተ ኮይኑ፣ ዛጊት ልዕሊ 300 ምዝጉባት ኣባላት ኣለውዎ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ገስጋስ ንጥፈታቱ ኣብ ቀዳማይ መንፈቅ 2026 ዝገምገመ ርክባት ካብ 10 ክሳብ 18 ሓምለ ኣብ ኩላተን ንኡስ ዞባታት ኣካይዱ። ኣብቲ ምስ ኣመሓደርቲ ንኡስ ዞባታትን ምምሕዳራት ከባብን ዝተገብረ ገምጋም፣ ሓላፊ እቲ ጨንፈር ዶክተር ዓሊ ሓሎ ኣብ ዝሃቦ መብርሂ፣ ተጠቃምነት ህዝቢ ኣብ ትካላት ጥዕና ብሓፈሻ፣ ኣዴታትን ህጻናትን ድማ ብፍላይ ንምዕባይ፣ ኣመሓደርቲ፣ ወከልቲ ጥዕና ዓድን ኣጋር ሓኻይምን ብውህደት ክሰርሑ ከም ዝግባእ ኣስሚሩሉ። ዶክተር ዓሊ ብተወሳኺ፣ ጥዕይቲ ኣደን ጥዑይ ህጻንን መሰረት ጥዕይቲ ስድራ ቤት ስለ ዝኾኑ፣ ኣብኣቶም ዘተኮረ ስራሕ ናይ ቀዳምነታት ቀዳምነት ከም ዝኾነ፣ ተመሓላለፍቲ ሕማማት ብፍላይ ከኣ ተርእዮ ሕማም ወይቦ ንምቁጽጻር ተጀሚሩ ንዘሎ ናይ ክታበት መደብ ብዝለዓለ ክድፍኣሉ ኣተሓሳሲቡ። ወከልቲ ትካላት ጥዕና ኣብ ንኡስ ዞባታት ኣብ ዘቕረብዎ ጸብጻብ፣ ክንክን ቅድሚ ሕርሲ ብ4 ሚእታዊት፣ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ብ5 ሚእታዊት፣ ተጠቃምነት መጸበዪ ነፍሰ ጾራት ከኣ ብ4 ሚእታዊት ከም ዝዓበየ ሓቢሮም። ተሳተፍቲ ብወገኖም ዋሕዲ ኣምቡላንስ፣ መድሃኒታት፣ ወከልቲ ጥዕና ዓድን ኣጋር ሓኻይምን ቆላሕታ ክግበረሉ ኸኣ ተማሕጺኖም። ኣብ መወዳእታ ኣመሓደርትን ኣካየድቲ ስራሕን ናይተን ንኡስ ዞባታት ንቕሓትን ተጠቃምነትን ሕብረተሰብ ኣብ ጥዕናዊ መዳይ ንምብራኽ ተራን ኣበርክቶን ምምሕዳራት ከባቢ ክዓቢ ተላብዮም። ብትልሂት ዝሰልጠኑ ኣባላት ሃገራዊ ማሕበር ኣእምሮኣውን ምዕባላውን ስንኩላን ከምኡውን ኣባላት ሃገራዊ ማሕበር ጽሙማን ብ24 26 ሓምለ ንነጋድያን ፈስቲቫል 2026 ምርኢት ኣቕሪቦም። እዞም ኣብ ዓመተ 2025 ንኣርባዕተ ዋርሕ ንትሽዓተ ብሄራትና ብዝውክል ትልሂታ ዝሰልጠኑ 70 ስንኩላን ልዑል ናይ ምግባር ዓቕሞም ዘንጸባርቕ ምዕሩግ ምርኢት ከም ዘቕረቡ ነቲ ስልጠና ዝሃበ ገዲም ስነ ጥበባዊ ካሕሳይ ገብረ ህይወት ሓቢሮም። ኣደ መንበር ሃገራዊ ማሕበር ኣእምሮኣውን ምዕባላውን ስንኩላን ወይዘሮ ይብራህ ኣለም የዕብዮን ኣቦ ወንበር ሃገራዊ ማሕበር ጽሙማን ኣቶ ወልደ ሚካኤል ስእለን ብወገኖም ኣባላቶም ኣብ ፈስቲቫል ናይ ትልሂት ምርኢት ከቕርቡ ብዝተራሕወሎም ዕድል ንሃገራዊ ኣዋሃዲ ሽማግለ በዓላት ድሕሪ ምምስጋን ተመሳሳሊ ዕድላት ምስ ሕብረተሰቦም ክወሃሃዱን ብቕዓቶም ከርእዩን ስለ ዝሕግዞም ኣብ መጻኢ ቆላሕታ ክወሃቦም ተላብዮም። ወለዲ ብወገኖም ደቆም ካብ ውሻጠ ናብ መኣዲ ትምህርቲ፣ ካብ መኣዲ ትምህርቲ ኸኣ ተኻፈልቲ ኩሉ ዓይነት ማሕበራዊ ባህሊ ንጥፈታት ክኾኑ ምኽኣሎም ዓቢ ዓወት ከም ዝኾነ ብምጥቃስ ተመሳሳሊ ዕድላት ክድፋኣሉ ኣዘኻኺሮም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ውድብ ሕቡራት ሃገራት ኣብ ዳግመ ህንጸት ሃገሩ ኣበርክትኡ ከዕዝዝ መንግስቲ ሶርያ ጸዊዑ። እቲ ጻውዒት እዚ ዝቐረበ ፕሬዚደንት ሶርያ ኣሕመድ ኣልሻራ ትማሊ 25 ሓምለ ምስ ዋና ጸሓፊ እቲ ውድብ ኣንቶኒዮ ጉተረሽ ኣብ ከተማ ደማስቆ ኣብ ዘካየዶ ዝርርብ እዩ። መስርሕ ህንጸት ብኲናት ዝዓነወ ትሕተ ቅርጺ ሶርያ ብኸፊል ተጀሚሩ ከም ዘሎ ዝጠቐሰ ፕሬዚደንት ኣልሻራ ብምልኣት ንምትግባሩ ኣህጉራዊ ደገፍ ከም ዘድሊ ኣፍሊጡ ኣሎ። ነቲ ጻውዒት ብእወታ ዝተቐበለ ዋና ጸሓፊ ጉተረሽ ማሕበረሰብ ዓለም ተርኡ ክጻወት ምዃኑ ቃል ኣትዩ። ሚስተር ኣንቶኒዮ ጉተረሽ ድሕሪ ዓመት 2009 ኣብ ሶርያ ዝበጽሐ ናይ ፈለማ ዋና ጸሓፊ ውድብ ሕቡራት ሃገራት ምዃኑ ጸብጻባት የረድኡ። ኣብ ሶርያ ካብ ዓመት 2011 ብዝተኸስተ ጸጥታውን ወተሃደራውን ቅልውላው ኣስታት ፍርቂ ሚልዮን ሰባት ከም እተቐትሉን ሚልዮናት ካልኦት ከም እተመዛበሉን ይጥቀስ። ብዘይካዚ በቲ ቅልውላው ናይ ኣማኢት ቢልዮናት ዶላር ዝግመት ንዋታውን ትሕተ ቅርጻውን ዕንወት ከም ዝወረደ ይሕበር። ዕጡቕ ጉጅለ ADF ኣብ ዝሓለፈ ሳልስቲ ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዘካየዶ መጥቃዕቲ ልዕሊ 30 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ልዕሊ 70 ከም ዝቖሰሉን ብርክት ዝበለ ኣባይቲ ከም እተቓጸለን እቲ ሓበሬታ ብተወሳኺ ኣመልኪቱ። ነቲ መጥቃዕቲ ብትሪ ዝኾነነ መንግስቲ ዲሞክራሲያዊት ሪፓብሊክ ኮንጎ ናብቲ ከባቢ ተወሰኽቲ ወተሃደራት ከም ዘዋፈረ ኣፍሊጡ ኣሎ። እቲ ጉጅለ ADF ኣብ ዝሓለፈ ወርሓት ግንቦትን ሰነን ኣብ ሰሜናዊ ሸነኽ ናይቲ ሃገር ብዘካየዶ ተመሳሳሊ መጥቃዕትታት ልዕሊ 90 ሰባት ከም እተቐትሉ ዝዝከር እዩ። ኣብ ዲሞክራሲያዊት ሪፓብሊክ ኮንጎ ንምቕርሐ ጸጋታት ዕጥቃዊ ቃልሲ ዘካይዱ ልዕሊ 100 ጉጅለታት ከም ዘለዉ ዝጠቐሱ ጸብጻባት፣ ብሰንኩ ኸኣ እታ ሃገር ኣብ ዓሚቕ ጸጥታዊ ቅልውላው ተሸሚማ ከም ዘላ የረድኡ። በቲ ጸጥታዊ ዘይርግኣት ህዝቢ እቲ ብባህርያዊ ጸጋታት ሃብታም ዝኾነት ሃገር ተጠቃሚ ጸጋታቱ ክኸውን ከም ዘይከኣለ እዩ ዝሕበር። ጸጥታ ንምውሓስ ኣብታ ሃገር ተዋፊሩ ዝርከብ ኣስታት 15,000 ዓቃብ ሰላም ሰራዊት ውድብ ሕቡራት ሃገራት ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝጥቀስ። ኣባል ሃገራት ውድብ ምትሕግጋዝ ሻንጋይ ጸጥታዊ፣ ወተሃደራዊ፣ ቁጠባውን ዲፕሎማስያውን ዝምድነአን ንምምዕባል ከም ዝሰርሓ ገሊጸን። ዝተሓበረ ሚኒስትራት ጉዳያት ወጻኢ ናይተን ሃገራት ብ25 ሓምለ ኣብ ክርጊስታን ኣብ ዘካየድዎ ዝርርብ እዩ። እተን ሃገራት ዞባዊ ጸጥታ ንምውሓስ ብሓፈሻ ሽበራዊ ተርእዮ ንምቅላስ ድማ ብፍላይ ዘካይድኦ ምትሕብባር ከም ዘሐይሎ ኣብቲ ርክብ ኣፍሊጠን። ብዘይካዚ ቁጠባዊ ዝምድነአን ንምምዕባል ንግዳዊ ምልውዋጥን ወፍርን ከስፍሓ ምዃነን ሓቢረን ኣለዋ። ኣባል ሃገራት ውድብ ምትሕግጋዝ ሻንጋይ ኣብ ዓመት 2025 ኣብ ሕድሕደን ልዕሊ 380 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣባል ሃገራት ኣሜሪካ ኣብ ልዕሊ ኢራን እተካይዶ ዘላ ወተሃደራዊ ወፍሪ ንኣህጉራዊ ሕጊ ዝጥሕስ ምዃኑ ብምግላጽ ብትሪ ከም ዝኹንንኦ ኣነጺረን። ኣብ ዓመት 2001 ዝተመስረተ ውድብ ምትሕግጋዝ ሻንጋይ፣ ህዝባዊት ሪፓብሊክ ቻይና፣ ሩስያን ኢራንን ንዝርከበአን 10 ሃገራት ይሓቁፍ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ኣስመራ ቀጽሪ ኤክስፖ ክካየድ ዝቐነየ ሃገራዊ ፈስቲቫል ኤርትራ 2026 ብወግዒ ተዛዚሙ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 114 ተምሃሮ ብዝተፈላለየ ማዕርግ ኣመሪቑ። ማሕበር ኤርትራውያን ክኢላታት ስነ ምድርን ምህንድስናን ዕደና ዓመታዊ ዋዕላ ኣቃኒዑ። ውድብ ሕቡራት ሃገራት ኣብ ዳግመ ህንጸት ሃገሩ ኣበርክቶ ከዕዝዝ መንግስቲ ሶርያ ጸዊዑ። ዕጡቕ ጉጅለ ADF ኣብ ዲሞክራሲያዊት ሪፓብሊክ ኮንጎ ብዘካየዶ መጥቃዕቲ ልዕሊ 30 ሰባት ተቐቲሎም። ኣባል ሃገራት ውድብ ምትሕግጋዝ ሻንጋይ ኩሉ መዳያዊ ዝምድነአን ንምምዕባል ከም ዝሰርሓ ገሊጸን። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ርኹስ ምሸት።